ምስላ ካብ ሕማቕ ማይ ካብ ዓሟቕ ክብሉ ከለዉ ገሊኦም፣ ዘይምስል ኣብዲ ዘየኾምስዕ ኣድጊ ኢሎም ይምልሱ። ዝኸበረን ዝዓዘዘን ሰላምታይ ንዓኹም ይኹን፣ ዝኸበርኩም ሰማዕትን ተኸታተልትን። በዛ መእተዊ ዝገበርክዋ ጽሑፍ ሎሚ ብዛዕባ እንታይ ክብል ከም ዘለኹ ፈሊጥኩም ክትኮኑ ተስፋ ገብር። እወ፣ ብዛዕባ ምስላ ትግርኛ እዩ። ቋንቋና ክሳብ ክንደይ ሃብታምን ብዝደለኻዮ ሓሳባትን ናብ ዝደለኻዮ ነገራት ዝተዓጻጸፍ ምዃኑ እዩ። ከይሃስስ፣ ከይብረዝ፣ ንኽምዕብልን ክብሩ ክዕቅብን ግን ናይ ኩላትና ሓላፍነት እዩ ይመስለኒ። ምኽንያቱ ሰብ መንነቱን ባህሉን ቋንቋኡን ምስ ዘኽብር እዩ ስለ ዝኸብር። ንሎሚ እምበኣር ካብ ባሕሪ ብጭልፋ ከም ዝበሃል ካብቲ ብዙሕ ምስላታት ትግርኛ ቁሩብ ሒዘ መጺአ ኣለኹ። ምንጪ ጽሑፈይ መጽሓፍ ምስላታት ትግርኛ ብደራሲ ዓንደሚካኤል ሰሎሙን ኣብ 2001 ዓመተ ምህረት ዝተጻሕፈት እያ። ሰናይ ምክትታል። ለባም ይሕረድካ፣ ዋዕላ ይፍረድካ። ሓሉ ዝበልዎ ኣየጥፍእ፣ ኣጸብቕ ዝበልዎ ኣየኽፍእ። ሓሙ ኣይግፋዕ፣ ጸባ ኣይድፋእ። ሓተላ ነሓሰ፣ ተኻዕዩ ምተሓፍሰ። ሓተላ ጥሪ፣ ኣጋንእ ሰባሪ። ሓው እንተደሊኻ ኣደ ትለድ፣ ስጋ እንተደሊኻ መኻን ሕረድ። ሓው ዘለዎ ኣብ ባይቶ ይንፋሕ፣ ሰበይቲ ዘላቶ ኣንጊሁ ይምሳሕ። ሓያል ብስሕለቱ፣ ሓርማዝ ብንጓቱ። ሓይሊ ዘይብሉ መላሲ፣ ስንቂ ዘይብሉ ኮላሲ ኣይሃበና። ሓደ ቁማል ስረ የፍትሕ፣ ሓደ ወረኛ ሓሳዊ ሃገር የጥፍእ። ሓድሽ ኮንካ ምጻእ፣ ከይተመኖኻ ውጻእ። ሓጺን ክረስን ከሎ ቅጥቅጦ፣ ነፋግ ክህብ ከሎ መጥምጦ። ሕልሚ ከም ዝፈታሕካዮ፣ ከብዲ ከም ዘልመድካዮ። ሕልና ወዲ ሰብ ቀላይ፣ ፍቕሪ ኣደ ሊላይ። ሕልና ደወል ሓቂ፣ ዱኻ ግራት ወርቂ። ሕማቕ ሰኣን ዓቕሙ፣ ወዲ ሓላል ሽሙ። ሕማቕ ዓራቓይ ነገር የዳግም፣ ሕማቕ መስዓታይ ድራር የዳግም። ሕፍረት ጥንሲ ክሳዕ ዝደፍእ፣ ሕፍረት መርዓት መብራህቲ ክሳብ ዝጠፍእ። መለበምን ኣይግበርካ፣ መለበምን ኣይኽላእኻ። መርዓት ከም ሓጻኒታ፣ ኣንጭዋ ከም እኖታታ። መን የርድእ ዝቐበረ፣ መን ይንገር ዝነበረ። መኣስ መጻእኪ መርዓት፣ ኣሻብኪ ወጻእኺ ኣብ ቅርዓት። መዊጽካ ኣይንስኒ፣ ምዒድካ ኣይንልቢ። መዓር ኣልሒሶም፣ ደርሆ ኣተርኢሶም። ማይ ኣይጓዳእ፣ ዘረባ ኣይውዳእ። ማይ ክትግልል ግበር ገመድ፣ ዘረባ ክትለምድ ኢሂን ልመድ። ሜስ ይዕደል ብብርለ፣ ቆርበት ይምለጥ ብዕንጉለ። ምስ ጠረጥካ እግሪ ይእከብ፣ ምስ ሰሓትካ ምኽሪ ይርከብ። ምስጢር ካብ ቤት፣ ምኽሪ ካብ ጎረቤት። ርሑቕ ዓዲ መሐሰዊ፣ ሕማቕ ሰብ መናሸዊ። ርስቲ ንወራሲ፣ ግራት ንሓራሲ። ሰማይ ከይንድይብ ረሓቐና፣ ምድሪ ከይንኾልል ገፍሓና። ሰማይ ኣይሕረስ፣ ወላዲ ኣይክሰስ። ሰራቕ ግራት ደረት ይመልሶ፣ ሰራቕ ስጋ ሓዊ ይመልሶ። ሰዓል ተታሒዝካ ስርቖት፣ ቂም ሒዝካ ጸሎት። ሰይጣን ከምስል የእዊ፣ ጠንቋሊ ከምስል ይጸዊ። ስቕ ምባል ዳርጋ ወርቂ፣ ጥዑም ምዝራብ ዳርጋ ጽድቂ። ስቕ ዝበለ ካብ መዓት ገለለ። ስቕ ዝበለ ጎራሕ ይመስል፣ ንብላዕ ዝበለ ህሩፍ ይመስል። ስንቂ ዘለዎ ጾሙ ነይሓድር፣ ዋሕስ ዘለዎ ተኣሲሩ ነይሓድር። ሽመት ብተርታ፣ ብልዒ ኣብ ገበታ። ሽማግለ የግልል፣ ኣድጊ የንከባልል። በሃም ኣይመዓድ፣ ምዉት ኣይጸዓድ። በሊዓ በሊዐ ንጉስ የብሉ፣ ከይዳ ከይደ መንገዲ የብሉ። በርበረ ኣይከውን ዕጣን፣ ዘረባ ኣይከውን ስልጣን። ዝኸበርኩም ሰማዕትን ተኸታተልትን፣ ንሎሚ ቀዳማይ ክፋሉ ቁሩብ ካብቲ ብዙሕ ምስላታት ትግርኛ ኣብዚ ተዛዚሙ ኣሎ። ኣብ ቀጻሊ ተወሳኺ ምስላታት ትግርኛ ካብ መጽሓፍ ምስላታት ትግርኛ ብዓንደ ሚካኤል ሰሎሞን ሒዘልኩም ክሳብ ዝቐርብ፣ ሰሰናዩን ጥጥዕሙን ዝምነየልኩም ሮቤል ዮሃንስ ዛራ። ወደሓንኩም።